مستيات بيتنا. سلام كما يصنحكم كبرات تخاتلتنا كاب تمال حموس 29 طريق 2026 ندحر منقد اير ايثيوبيا ناب تግራይ ዘካይዶም በረራታቱ ሰሪዝሎ ሎም ዓርብውን እቶም ክፍጸሙ ዝነበሮም በረራታት በኺሮም ኣለው ምኽንያት ናይዚ ፖለቲካዊ ከም ዝኾነ ድማ እናበረህ ይመጽእ ኣሎ ሓይልታት ትግራይ ማለት ሕወሓትን መንግስቲ ፌደራልን ካብ ዘይምቅዳው ሓሊፎም ክሳብ ናብ ምትኻስ ተሰጋጊሮም ከም ዘለው ይግለጽ ኣሎ ሎም ዓርቢ እቲ በኣመኻሪ ቀዳማይ ሚኒስተር ኣብ ጉዳይ ምብራቕ ኣፍሪቃ ኣቶ ጌታቸው ረዳ ዝምራሕ ተቃዋሚ ውድብ ዲሞክራሲያዊ ስምረት ትግራይ ድሕር ጉጅለ ክብል ዝፀውዖ ሕወሓት ናብ ክልላት ዓፋርን ጎንደርን ዘዳውብ ከባቢታት ዕላማ ዝገበረ መጠነ ሰፊሕ መጥቃዕቲ ንምፍጻም ምድላዋቱ ሙሉእ ብምሉእ ወዲኡ ተኽሲ ጀሚሩ ኣሎ ክብል ከሲሱ እቲ ጉጅለ ንስምምዕ ፕሪቶርያ ብግልፂ ከም ዝተሓሰበ ብምምልካት ከበድቲ ኣጽዋር ካብቲ ዝተቐብሮን ዝተሓብኦን ቦታ ኣውፂኡ ናብ ክልላት ኣምሓራን ዓፋርን ይጽጋዕ ኣሎ ይብል እቲ ሎሚ ዝወፀ መግለጺ ሰልፊ ስምረት ኣብ መግለጺኡ እዚ ወተሃደራዊ ስርሒት እዚ ሕግን ስርዓትን ከምኡውን ሙሉእ ብምሉእ ንውዕል ፕሪቶርያ ብምጥሓስ ዝካየድ ምዃኑ ድሕሪ ምጥቃስ እቲ ጉጅለ ነዚ ኩናት ምስ ሻዕብያ ተሓባቢሩ ዘካይዶ ዘሎ እዩ ክብል ከሲሱ ኣብዚ እዋን ብጉልባብ ግዝኣታዊ ሓድነት ብኩሉ ኣንፈት ውግእ ንምውላዕ መቀረራባቱ ኣጻፊፉ ንውጥን ኩናት ግዳማውያን ሓይልታት ከፈጽም ንመንግስቲ ኢትዮጵያ ብብረት ከዓሉ ይህቅን ኣሎ ክብል እውን ወሲኹ ገሊጹ ክቡራት ተኸታተልትና ሓይልታት መንግስቲ ፌደራል ብ26 ጥሪ ኣብ ልዕሊ ሓይልታት ትግራይ ተኽሲ ድሕሪ ምኽፋቶም ኣብ ከባቢ ማይዳጉሻ ኩናት ተላዒሉ ነይሩ بقدم تمالي 28 ጥርውን ኣብ ከባቢታት ማንጫራን ዲማን ብኸበድቲ ኣጽዋር ዝተሰነየ ኩናት ከም ዝተረኣየ ተሓቢሩ ብተወሳኺ ኣብ ዞባ ደቡብ ትግራይ ወጥሪ ከም ዝነበረ ጸብጻባት ይሕብሩ ሰራዊት ኢትዮጵያ ኣብ ከተማ ኣላማጣ ካብ ዝነበረ ማዓስከራቱ ከም ዘንሰሓበ እውን ተፈሊጡ ኣሎ መንግስቲ ኢትዮጵያ ኾነ ጊዜያዊ መንግስቲ ትግራይ ብዛዕባ እዚ ዳግማይ ኩናት ከየለዓል ስጋኣት ፈጢሩ ዝርከብ ግጭት ክሳብ ሕጂ መግለጺ ኣይሃቡን ትማሊ መንገዲ ኣየር ኢትዮጵያ ናይ ትግራይ በረራታቱ ዶም ሰበለ ኣብ ትግራይ ኣብ ዝተፈላለየ ከባቢታት ዝነብሩ ህዝቢ በተሓድሽ ምዕባለ ተሰናቢዶም ንንውሕ ዝበለ እዋን ከጽንሕዎም ዝኽእሉ ሃለኽቲ ነገራት ክሽምቱን ገንዘብ ካብ ባንክ ከውፅኡን ተራእዮም ባንክታት ትግራይ ዝኾነ ዓሚል ካብ 2,000 ብር ንላዕሊ ኣብ መዓልቲ ከየውፅእ ከልኪለን ኣለዋ ህዝቢ ትግራይ ካብ ኩናት ካብ ዝገላገል ርሑቕ ስለ ዘይገበረ ኣብ እዋን ኩናት እንታይ ከም ዘደሊ ጽቡቕ ገይሩ ዝፈልጥ ህዝቢ እዩ ኣብቲ ናይ ፈለማ ኩናት ኩሉ ዓይነት ቀረባት እዩ ደው ኢሉ ነይሩ ወተሃደራት መንግስቲ ኢትዮጵያ ካብ ከተማታት ኣላማጣን ኮረምን ይወፁ ስለ ዘለው እቶም ኣብኡ ዝነበሩ ህዝቢ ዳግማይ ግጭት ክለዓል ይኽእል እዩ ብዝብል ስክፍታ ካብቲ ከባቢ ክርሕቁ ብምሕሳብ ንሳቶምን ይወፁ ኣለው ነበርቲ ከተማ ኣላማጣ ናብ ቆቦን ወልድያን ገጾም ካሃድሙ ከም ዝተራእዩ ከዓ ይግለጽ ኣሎ ኣብ ትሕቲ ጊዜያዊ ምምሕዳር ትግራይ ከንቲባ ከተማ ኣላማጣ ዝነበረን ሕጂ ንኹነታት እታ ከተማ ብቐረባ ዝከታተል ዘሎን ኣቶ ዝናቡ ንቢቢሲ ኣብ ዝሃቦ ሓበሬታ ቅድሚ 2-3 መዓልቲ እቲ ኩናት ብወግዒ ኣብ ከባቢ ማይ ጸብሪ ጸለምቲ እዩ ጀሚሩ ኢሉ ምስቲ ናይ 2020-2021 ከምኡውን 2022 ዓመተ ምህረት ዝመሳሰል ህልቂት መንእሰያት ጀሚሩ ኣሎ ቀልጢፉ ደው ክብል እንተዘይክኢሉ ህዝቢ ትግራይ ብሕልፊ ኣዴታት ትግራይ ዝሓዝናሉ ክኸውን እዩ ድማ ኢሉ ቅድሚ ትማሊ ረቡዕ ምሸት ሓይልታት ምክልኻልን ፌደራልን ካብ ኣላማጣ ከም ዝወፁ ኣረጋጊፀ ሕጂ ኣብታ ከተማ ዓቢ ወጥሪ ኣሎ ክብል ድማ ሓቢሩ ኣብዚ እዋን እዚ ሰባት ይጭወይለው ዝበለ ኣቶ ዝናቡ ኣብ ሮዘር ዝበሃል ከባብን ኣብ ጥቓ መደበር ፖሊስ ራያ ኣላማጣን መዳጎኒ ማእከላት ኣለው እቲ ኮማንድ ፖስት ካብቲ ቦታ ምስ ወፀ ኣብ ትሕቲ ምቁፅጻር ሓይልታት ትግራይ ከም ዝኣተወ ብምሕባር ህዝቢ ከም ዝተረበሸን ኣብ ስጋት ከም ዝወደቐን ገሊጹ ሓይልታት ምክልኻልን ፌደራልን ምስ ወፁ ምልውዋጥ ተኽሲ ኣይነበረን ከምኡውን ሕጂ ኣብቲ ከባቢ ድምፂ ተኽሲ ዳ ኣይተሰምዐን እምበር ሃዋሁ ኩናት እዩ ዘሎ ኢሉ እቲ ሕብረተሰብ ኣብ ዓብዪ ወጥርን ፍርሕን እዩ ዘሎ ይእሰሩ ይዝመቱ ኣለው ሕጊ ኣልቦነት ነጊሱ ክብል ንቢቢሲ ተዛሪቡ ቢቢሲ ክሳብ ሕጂ ካብ ጊዜያዊ ምምሕዳር ክልል ትግራይ መልሲ ይረኸበን ዘዘራረቦም ነበርቲ እቲ ከባብን በዓል ስልጣን ናይቲ ከባቢ ነበር ኣቶ ዝናቡን ራስያ ማእሰርትን ጭውያን ይፍጸም ከም ዘሎ እኳ እንተገለጹ ቢቢሲ ግን ነቲ ክሲ ብነፃ ኣካል ከረጋግጾ ኣይከኣለን ኣብ ህልው ኩነታት ብዝምልከት ካብ ምምሕዳር ትግራይ ይኹን መንግስቲ ፌደራል ወግዓዊ መግለፂ እኳ እንተዘየለ ኣብ ካልእ ከባቢታት ኣብ መንጎ ሓይልታት ምክልኻልን ሓይልታት ትግራይን ግጭት ከም ዝተላዕለ ዲፕሎማስያዊ ምንጭታት ሓቢሮም
مع كان زينا فرنسان رويترسن نتصطاون دبلوماسيون منشطات بمتقاس اب زحلفو معالتات اب كبابي تصلمتي ግጭት ከም ዝነበረ አረጋጊጾም እዚ ከምዚ ኢሉ እንከሎ ኣብ ቦምበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ኣብ ገለ ክፋላት ክልል ትግራይ ዝግንፍል ዘሎ ኩነታት ብቀረባ ይከታተሉ ከም ዘሎን ኣብ ቀረባ እዋን ብዘጋጠመ ምዕበለታት ዓሚቕ ስክፍታ ከም ዝተሰምዖን ገሊጹ እቲ ኣብ ቦምበር ብ2 ሕዳር 2022 ኣብ ፕሪቶሪያ ደቡብ ኣፍሪቃ ዝተፈረመ ብሕብረት ኣፍሪቃ ዝተመርሐ ስምምዕ ቀዋሚ ምቁራጽ ተጻብኦታት ምሕላው ኣገዳስነቱ ልዑል ምዃኑ ደጊሙ ኣስሚሩሉ ኩሎም ወገናት ልዑል ነፍሰ ምግታእ ክገብሩ ሓድሕድ ምትእምማኖም ከላሕልሑ ካብ ዝኽእሉ ተግባራት ክሕሰሙ ከምኡውን ኩሎም እቶም ገና ዘይተፈጸሙ ኣብ ውዕል ፕሪቶሪያ ዝነበሩ ጉዳያት ባህናጽ ዘተ ክፍትሑ ከም ዘለዎም ብምግላጽ ንግዴታታትን መንፈስን ውዕል ፕሪቶሪያ ሙሉእ ብምሉእ ክኽተሉ ጸዊዑ ሕብረት ኣፍሪቃ ውዕል ፕሪቶሪያ ብምልኣትን ኣድማዕን መንገዲ ንምትግባር ዘለዎ ጽኑዕ ተወፋይነት ደጊሙ የረጋግጽን ኣብ ምውሓስ ሰላምን ዕርቅን ንኹሎም ወገናት ዝህቦ ደገፍ ከም ዝቕጽልን ገሊጹ እቲ ሕብረት ብመንገዲ ላዕለዋይ ደረጃ ፓነል ኢትዮጵያ ኣቢሉ ኣብ መንጎ ክልቲኦም ሓይልታት ምትሕብባርን ምትእምማንን ንምፍጣር ኣብቲ ክልል ቀጻሊ ሰላምን ምርግጋእን ንምንጋስ ድሉ ምህላው ሓቢሩ ትግራይ ከም ቀደም ናብ ሙሉእ ዕጽዋን ክባን ኣይክትኣቱን እያ ክብል ብናይ ፕሮፓጋንዳ መሓውራቱ ክሕብር ዝጸንሐ ስርዓት ህግደፍ ትግራይ ናብ ሙሉእ ኩናት እንተኣትያ ህዝብን ዝደልዮ ቀረባት ከማልእ ዶ ይኸውን ዝብል ሕቶ ብዙሓት ወገናት ይቀላቀላሎ ከም ንፈልጦ ትግራይ ኣብ እዋን ኩናት ንኽልተ ዓመታት ዝኣክል ነዳዲ ባንኪ ሓይሊ መብራህቲ ኣገልግሎት ነፈርቲ ኢንተርነትን ካልእን ከይትረክብ ተዓጽያ ነይራ በዚ ከዓ ሚልዮናት ነበርታ ኣብ ከቢድ ሰብኣዊ ቅልውላው ኣትዮም ነይሮም ሎሚ ድሕሪ ውዕል ፕሪቶሪያ ተመሊስካ ናብቲ ዝነበረ ሃዋሁ ንምእታው ዝካየድ ዘሎ ናይ ኩናት ፀደፍደፍ ከዓ ሓደግኡ ኣዝዩ ዓብዪ ክኸውን እዩ እቲ ክሓብጥ ዝጸንሐ ቅልውላው ግን እንሆ ተፈንጂሩሎ ክቡራት ተኸታተልቲ መስትያት ቤትና ንሎሚ 30 ጥሪ 2026 ዘዳለናዮ ትሕዝቶ መስትያት ቤትና ኣብዚ ዛዚምና ኣለና ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ዳሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي